كورانا دامستنا لو ما أنتي ذا فيليجرز زرقستا فيلم حزنا لكم مزينا لنا نسخم كعان ذا فيلم لايك إذا channelنا دما سبسكرايب بمقبار أبرتاتعونا فلما بز فيلمي هانسيون تبهال تمهاريت كلاي بركبيت تمرتي نبينا ما أخذ دلل تقوعز هندبت حادثة بمكينة مسيو عاقي تحيزوا خيد أبقى على السين جيتشيول زبهالا ما أخلاي عد مزركب ناي بوكس سلطانة نملكت ناب حدا ريستورانت حدا ناتو سلطانة تمهاراي تواقعو زرخوان ناي كلاي درجة وانجا حدا بعد سلطان حيزوان تأتو يرئي إذا تمهاراي عبتسقوتا تعواتاي كخون ولا انت نبرو إذا قبونيا بعد سلطان جن بجنزب تتاليلو ناتو تقاطع من خشنف يقبر جيتشيول دما تمهارو انت بدلو مرأيس لزي يخقلو كيدو انتزاربهم إذا بعد سلطان مسؤوم كرخاس لزجمرة بحانت بوكس واقعي ودقو إذا سبزي ناي بوكس محبر مغتل بريزيدنس لزنبرة نجيتشيول كاب ناي بوكس سلطان الناتو يقدو بزي نجيتشيول حفتي أزياد حرق مهناتو دما قدم حجوون بترقاقامي كاب سراح يبارس لزنبرة ايو قدم دحراد كامي على شا سراح حدا سراح يركب إذا دما عبت كتما قلب زبها البوتا بزركب جيم مسلطان مهانيو بمكينو نابت كتما قعزو مسجمرة عبزخونا ساعات قوما مكينو ينفس قوتاتيت مكينة نتتصبين هالو دما نياداليونا ملكتا عبت سليداي ملكت عبز مسلين ترأزلا عفلنا مجمرة زرعانا يا تمهاريت كلاي بركبيت تمرتية حدا سببتنا نياداليونا ملكتا بناي هانسيون مدفع يغلد مو جيتشيول حارقو خطفون تموكر زقادة نتورقات يبلاشو نابت كتما مسبصحة سلسته ناي كلاي بركة تمهارو نحانت الناجاجاعة يرعايا نسادما يوجين تبهال نايتا تطفأت سيون محازايا نيرا عبتنا يداليونا ملكتها نمنتاي قل 5 صحافة دما تطيقان نساتنون إذا ناقر كم زي قبرو أوي زاربا كوينو جن سيون تمليساك تمتصق كم زي دلي عاقلت إيو جيتشيول مصيون الناب سرحن خغدان تنغرن نساتن جن قداي كاغبر يبلو عبزوصل ناي قدم تمهارايو زنبره حج بوليس كوينو ناسرح زركب دونغ سو يرخبو نسو دما نجيتشيول تقبلو نتختما كغوبنيو يجمر عبزوصل سين يوجين ناب ناي سيون غزا تخدمو نعبايا نسيون ترخبا بناي سيون متفاس تچنقا زنتبيتي طرح ينيرن كلتين كوينن زطفت سيون امدلاين تركبا بولاويس جن ابز قداي منم ايسرحون زلو يوجين ناب تلعلواي كفل تخيد مسيون أبز كفل زحلفة وجيزي خاطر استوس هندبت سيون أبترف جيزي أب نايس الكلب تسرح كم زنبرت بلج يبللامو تحربوز حالشا إذا كلب زركب اللبوتات رخبو نابو بمخاد نسيون كتقل شاون توسن نصبحيتو جيتشيون أبناي مجمرة ناي بيت مرت معالتو حلقو مستوم تمهاري فالدو نايجي ممهر كام مخام بزحلفة دما نايزوم تمهارو تقوط عصار نخوخون سلطان هو كاب تمهارو ناي مسح وصاي كفليت نخقبلون ينقرو كيدو ناي مسح خفليت نخخفلون تطيقهم جنا ولا حدا زخفلة تمهاري نبرن أمن قدي نيوجين رخيبون ناتزارباون قديفاتو تخيد در ساعتات جيتشيول يوجين بنايت مرتبيت حاصر نازللت يريا ددحري أنا تخطات لخ عناوي كم تخيد يري كوين جنا أمن قد حنت ماشين ريو نعا عيرس عمو نتا ماشين النامو كردما جيتشيول استعشق بامبولان تشنف أزي يحقوس أبكال بوتا جيتشيول أبنايتي حيال بوليتيكانيا ملكين نايمرسوني قسقسان نيوجين يريا مبزحتيو أبز بوتا زركب سب إذا بوليتيكانيا كفون قبونيان كم زخوانا يفلتن نسان زقسقسا قديفا سيون نابز نبرتلو نايس الكلب تمرح نزوم سوات دما نسيون تايقوما تطيقوم كون قناط عماسي رخبتن نايت كلب بعلوانا مزيو نزبوتا لقيقان خد كيدي فرارح جيتشيول مزيو كابزيو أميد حنامو كابز قداي عسى نختوصن بوليسات كسرحو نخط قدفوني نقرا شعو معالت مشت قزايب زحامو ناب قزو نخملس نتا مكيناي زورا يوجين بينان نخادت نهالوت حدا زي فلت سب دحريتان ناتخاتاتلا صنيحو كعكتاي مكر جيتشيول امكينو نهالوا سلكا قديفاتا خمز خدت يرمو كملسلا زيرون تخيد اذن يوجين كعكتاي لزنبره سب كتحاز كم زخل سلز تردونا مكينو عطي خيد جيتشيولون نيوجين نا هوسبيتال حيزوا خيد نبوليس دما طرعانهم يقربو كوينغنا اتناي بوليس ازازي يوجين ناي سويون محازا سلازخونت نزي غداي كوادقو يمكر مس ناي سويون مطفا بستتحازك حاوز دليو نجر كم زلوون يفلط بدحرزي جيتشيول نتي بوليس عركو دونغسو بزعوا مطفات السويون يزراربو نسوون ناي سويون مطفا ببوليسات كم زي تمزغبن اب كندزي حلفنا نهاية وسط إلى كابت كبابي كم زطفقت من مزقاون ينقرو جيتشيول كبدات الزنقر يتحساسبو مو بعرسة تبقسو نزي قداي نمتصراي والسن قبل السيون انتاي كم استفتر نمفلات دما ناوقز أخيدو نعبايا يرخبن أبو ناي سيون متفاع زر إيدا بدابي صحيفو
ቶም ፖሊስ ንኽፍርሙ ይገብሮም። ስለዚ በዚ መንገዲ እዚ ፖሊስ ሪፖርት ካብ ምቕራብ ዝሓለፈ ካልእ ኣማራጺ ይህልዎን። መደቦም ተሳኺዑ ድማ ዶንግሱ ነዚ ፋይል ይሕዞ። ጂቺዮል ኣብ ትምህርቲ ቤታ ዝነበረ ኩነታት እውን ከጻሪ ይፍትን። ስዮን ፍርቂ ዓመት ሙሉእ ትምህርቲ ብስነ ስርዓት ከም ዘይተኸታተለትን ዕብዲ ተምሃሪት ከም ዝነበረትን ካብ መምህራ ይሰምዕ። እዛ መምህር ውስኽ ኣቢላ ንጥቕሙ ክብል ካብዚ ጉዳይ ኢዱ ንኸውፅእ እውን ትነግሮ። ዩጂን ሰባት ብዛዕባ መሓዛኣ ሕማቕ ነገራት እንትዛረቡ ብጣዕሚ እዩ ዘሕረቓ። ንጂቺዮል ድማ ኩሉ ሰብ ንሳ ዝጠፍአትሉ ምኽንያት ክሓባቢ ይምኩር ከም ዘሎ ትነግሮ። ጂቺዮል መን ሓቂ ክነግሮ ከም ዝኽእል ሕውስውስ ይብሎ። ክኸድ ክብል ዩጂን ስዮን ጓሉ ተትኾን ነይራ እንታይ ከም ዝገብር ትጥይቖሞ እዚ ሕቶ ናብ ውሽጡ ሰርሲሩ ይኣቱ። ብድሕሪ እዚ ስዮን ካብቲ ከባቢ ምሊጣ ዋላ እኳ እንተትኾን ክረኽባ ከም ዝግባእ ይሓስብ። ኣብ ቀጻሊ ጂቺዮል ናይቲ ትምህርቲ ቤት ኣዋልድ ኣብ ሽንቲ ቤት ኮይነን እንተትክኻ ይምልከት እሞ ምስ ሓዘን ናይቲ ሽጋራ ፓኮ ኣብቲ ሽንቲ ቤት ተሃለወ ኢሉ ክደሊ ይጅምር። ኮይኑ ግና ብዘገርም ኩነታት ዝተሓብአ ካሜራ ይረክብ። ሽዑ ንሽዑ ብዛዕባ እዚ ሕቡእ ካሜራ ንኽዛረብ ናብቲ ርእሰ መምህር ይኸይድ። እቲ ርእሰ መምህር ግና ንኽዛረብ እውን ዕድል ከይሃቦ ካብ ናይ ስዮን ጉዳይ ኢዱ ንኸልዕል ደጋጊሙ ይነግሮ። ነዚ እንትሰምዕ ጂቺዮል ብዛዕባ እቲ ዝረኸቦ ካሜራ ከይተዛረበ ነቲ ካሜራ ሓቢኡ ናብ ክፍሉ ብምኻድ ኣብቲ ካሜራ ዘሎ ነገር ምርኣይ ይጅምር። ነቲ ካሜራ ኣብቲ ቦታ ዘቐመጦ ናይ ስእሊ መምህር ዝኾነ ጂሶንግ ከም ዝኾነ ይፈልጥ። ጂቺዮል ንዕኡ ንኸዘራርብ ናብ ክፍሉ እንትኸይድ ይስእኖ እሞ እዚ ዕድል እዚ ብምጥቃም ድማ ናይ ጂሶንግ ላፕቶፕ ብምኽፋት ኣብ መንጎኡን ኣብ መንጎ ስዮንን ዝተኻየደ ናይ ጽሑፍ መልእኽቲ ርእዩ ይግረም። ምኽንያቱ ንመወዳእታ ግዜ ዝተዘራረቡላ መዓልቲ ስዮን ዝጠፍአትላ ምሸት እያ ነይራ። ናብቲ ድልድል መፂኡ ንኸወስዳ እውን ከም ዝነገረቶ ይርኢ። ስለዚ ብዛዕባ እቲ ነገር ዝፈልጦ ከም ዘለዎ ጂቺዮል ይግንዘብ። ብድሕሪ እዚ ናብቲ ፖሊስ ዓርኩ ደው ኢሉ ጋዕልሎ እንትደሊ ስልኩ ከየልዕለ ይተርፍ። ኒውጂን ደው ኢሉ ኣበይ ከም ዘላ እንትጥይቓ ንሳ ድማ ምስ ናይ ስእሊ መምህራ ጂሶንግ ናብ ገዝኣ እናኸደት እያ ነይራ። ካብኡ ብዛዕባ ስዮን ዝኾነ ነገር ከም ዝረኸበን ኣብቲ ገብሮ ኩሉ ጥንቃቐ ንኸይፍለያን ይነግራ። ብድሕሪኡ ንሳ ብብልሓት ንጂሶንግ ናበይ ይኸዱ ከም ዘለዉ ሓቲታ ንጂቺዮል መልእኽቲ ትልእኸሉ። በዚ መልክዑ ብቐሊሉ ክረኽባ ይኽእል እዩ። ብድሕሪ እዚ ናይ ጂሶንግ ናይ ቁልፊ መንጠልጠሊ ምስ ናይ ስዮን ከም ዝመሳሰል ተዓዚባ እንትጥይቖ ብቦክስ ወቂዑ ዓርሳ ንኽትስሕት ይገብራ። ዓይና ብዝገለጸትሉ ሰዓት ኣብ ናይ መደቀሲ ክፍሊ ምድሪ ቤት ተኣሲራ እያ ነይራ። ብድሕሪኡ ናይ ስዮን ስልኪ ተሸፊኑ ትርእዮ። ገና ብዙሕ ጉድኣት ከየብፅሐላ ግን ጂቺዮል ናብቲ ቦታ በፂሑ ነቲ በሪ ሳይሩ ይኣቱ። ጂሶንግ ጠጠው ንኸብሎ እንትምኩር ምስ ናይ ቦክስ ሻምፒዮን ባእሲ ግን ክኸውን ዘይኽእል ይኾኖ። ወቂዑ ናብ መሬቱ ድማ ኣውደቆ። ብድሕሪ እዚ ንጂቺዮል ክልምኖ ይጅምር። ናቱ ልመና ግና ካብ ስራሕ ንኸይባረር እዩ ነይሩ። ጂቺዮል ናይ ስዮን ስልኪ ኣብዚ እንታይ ከም ዝገብር ዘሎ እንትፅይቖ ኣብ ናይ ስዮን ምጥፋእ ኢድ ከም ዘይብሉን ምንም ከም ዘይፈልጥን ይነግሮ። ንሱ ከም ዝበሎ ሽዑ ምሸት ስዮን ሒዝዋ ንኽኸድ ፀዊዓቶ ነይራ እያ። ናብ ገዝኣ እናወሰዳን ከሎ ግን ካብ ካልእ ሰብ ስልኪ ይድወለላ እሞ ኣብቲ ናይ ጋዝ ማድያ ጠጠው ንኸብለላ ሓቲታ ካልእ ሰብ መፂኡ ከም ዝወስዳ ትነግሮ። ብድሕሪኡ ጂሶንግ ንዓኣ ገዲፉ ናብ ገዝኡ ክጓዓዝ ይጅምር። ኮይኑ ግና ገዲፍዋ ብምኻዱ ሕማቕ ስምዒት ይስምዖ እሞ ንኽወስዳ እንትምለስ ይስእና። ኣብ መሬት ስልካ ወዲቑ ስለ ዝረኸቦ ድማ ሒዝዎ ይኸይድ። ካብዚ ወፃእ ዝፈልጦ ነገር ከም ዘይብሉ ድማ ተዛረበ። እንተኾነ ግና ጂሶንግ ነዚ ጉዳይ ንፖሊስ ስለ ዘየፍለጠ ይእሰር። ሕጂ እውን ግን እቲ ኣዛዚ ፖሊስ ስዮን ከም ዘይተዓገተት ኣሚኑ ይቕፅል። ጂቺዮል ኣብዚ ጉዳይ ጠንኪሮም ክሰርሑ ከም ዘለዎም እናተዛረበ ዋላ እቲ ፖሊስ ሸለል ኢልዎ ይሓልፍ። ጂቺዮል ምስ ከደ ተኣዛዚ ፖሊስ ንኻልእ ሰብ ደው ኢሉ ብጥንቃቐ ስርሖም ንኽሰርሑ ይእዝዝ። እዚ ድማ ኣብዚ ጭውየት ናይ ካልእ ሰብ ኢድ ከም ዘሎ የረድአና። እዚ ፖሊስ እውን እናሓገዞም ይርከብ። እቲ ናይ ትምህርቲ ቤት ዳይሬክተር ንጂቺዮል የፀውዖ እሞ ኣብ ናይ ስዮን ጉዳይ ዓብዪ ትኹረት ብምግባሩ ካብ ስራሕ የባረሮ። ብድሕሪ እዚ ጂቺዮል ኣብዚ ከተማ ዘለዉ ሰባት ኩሎም ኣብ ልዕሊ ስዮን ብዛዕባ ዝተፈጠረ ነገር ዝሓብዎ ጉዳይ ከም ዘለዎም ይሓስብ። ቀጻሊ ስጉምቲ ቅድሚ ምውሳዱ ካብ ዶንግሱ ስልኪ ይድወለሉ እሞ ናብ ሓደ ቦታ ንኽመጽእ ይንገሮ። ኣብኡ ምስ በፅሐ ናይ ስዮን ኣስከሬን ከም ዝተረኸበ ይርኢ። ሬሳኣ ናብ ኣምቡላንስ እንተኣቱ ሪኣ መሓዛኣ ዩጂን ብኽያት ቀውጢ ትገብራ። ጂቺዮል ድማ እዞም ወንጀለኛታት ሕጂ ኣብ ዩጂን ሓደጋ ንምብጻሕ ከም ዝምክሩ ይርዳእ። ምኽንያቱ ኣብዚ ሰዓት እዚ ናታቶም ዓባይ ስግኣት ንሳ እያ። ብምቕጻል ዝሓመመት ናይ ስዮን ዓባይ ንምርኣይ ናብ ሆስፒታል ይኸዱ። እዛ ሰበይቲ ናይ ጓልጓላ ሞት ድሕሪ ምስማዓ ሕማማ እናተባኣሰ መፂኡ ኣሎ። ብምቕጻል ዶንግሱ ሓለቕኡ ነቲ ጉዳይ ሸፋፊኑ ንኸትርፍ
ካብ ካልእ ሰብ ገንዘብ ከም ዝወሃቦ ይሰምዕ እሞ ብድሕሪኡ ባዓርሱ ናይ ስዮን ምርመራ ንኸካይድ ይወስን። እቲ ዝተረኸበ ስልካ ወሲዱ ምስ ተጸገነ ድማ ስዮን ሶሱል ምስ ዝተባሃለት ኣብ ክለብ ዝፈልጣ ተምሃሪት ናይ ጽሑፍ መልእኽቲ ከም ዝተለኣኸት ይርኢ። ብዛዕባ እዛ ቆልዓ ድማ ንጂቺዮል ደው ኢሉ ይነግሮ። ኣብዚ ሰዓት ብድሕሪቱ ዝኾነ ሰብ ይወቕዖ። ጂቺዮል ናብቲ ክለብ ብምኻድ እንታ ጓል የዘራርባ። ንሳ እውን ስዮን ኣብ ትርፊ ጊዜኣ ጥራሕ ኣብቲ ክለብ ከም ትደርፍ ትነግሮ። ኣብ ዝጠፍአትሉ ምሸት እቲ ፖለቲከኛ ሚስተር ኪም ናይቲ ቡና ቤት በዓል ዋናን እቲ ኣዛዚ ፖሊስን ኣብቲ ክለብ መስተ እናሰተዩ ነበሩ። ምድላው እናቕረበት እናሃለወት ድማ ካብ ሆስፒታል ስልኪ ይድወለላ እሞ ዓባያ ከም ዝሓመመት ትሰምዕ። ንሓለቓ ኸይዳ ድማ ፍቓድ ትጽይቖ። ኮይኑ ግና ንሱ ምስኣ ዘይኾኑ ነገራት ክገብር ይሓስብ እሞ ንሳ እውን ነዚ እንትትርኢ ገዲፋቶ ከም ዝሃደመትን ካብዚ ዝሓለፈ ትፈልጦ ነገር ከም ዘይብላን ትነግሮ። ናይቲ ቡና ቤት በዓል ዋናን ጋርድታቱን ንጂቺዮል ንምውቃዕ ይመጹ እሞ ንኹሎም ቀጥቂጡ ይውድቖም። እቲ በዓል ዋና እንትተርፍ ንምንታይ ንስዮን ከም ዝቐተላ ይጥይቖ። እዚ ሰብኣይ ሽዑ ምሸት ንስዮን ተኸቲልዋ ከም ዝነበረ ይኣምን። ኮይኑ ግና ንናታ ሞት ተጠያቒ ኮንኩን እየ ይብሎ። ኣብ ሽንቲ ቤት ተሓኒቓ ሞይታ ከም ዝረኸባን እቲ ዝሓነቓ ድማ ወዲ እቲ ፖለቲከኛ ኪም ዝኾነ ጂሱን ከም ዝኾነን ይነግሮ። ይኹን እምበር ብናይ ኣቦኡ ስልጣን ምኽንያት ማንም ሰብ ብዛዕባ ክዛረብ ከም ዘይደለየን እዚ ቆልዓ ምስኣ ፍቕሪ ሒዝዎ ከም ዝነበረ ክትቅበሎ ስለ ዘይከኣለት ድማ ሓኒቑ ከም ዝቐተላን የረድኦ። ነዚ ዝሰምዐ ጂቺዮል ኣዝዩ ሓሪቑ ናብ ደንግሱ ደው ኢሉ እንትነግሮ ደንግሱ ድማ ጂሶን ካብ ቤት ማእሰርቲ ከም ዝተለቐቐ ይነግሮ። እዚ ማለት ድማ ናይ ዩጂን ህይወት ኣብ ውሽጢ ሓደጋ እዩ ዝርከብ። እንትድውለላ ስልካ ብዘይምልዓላ ድማ ኣብ ፀገም ከም ዘላ ተረዲኡ ብቕልጡፍ ናብ ገዝኣ ምኻድ ይጅምር። ኣብ ዝቕፅል ሲን ጂሶንግ ንዩጂን ረኺቡ ይጨውያ። ጨው ወሲዱ ኣብ እንዳ መቐመጢ ክዳውንቲ የቐምጣ። ኣቦኡ ናብኡ እንትመጽእ ንዩጂን ጨውይዋ ከም ዘሎ ከይፈለጠ ብዛዕባ ዝፈጥሮም ዘሎ ፀገማት ይጥይቖ። ካብ ሕጂ ድማ ናብ ኣሜሪካ ኸይዱ ኣብኡ ንኽነብርን ተመሊሱ ንኸይመጽን ይነግሮ። ጂሶንግ ንስዮን ቀቲሉ ተባሂሉ እንትኽሰስ ሚስተር ኪም ድማ ናብቲ ባኞ ቤት እንትኣቱ ስዮን ከም ዘይሞተት ይርኢ እሞ እዚ ነገር ንምዝዛም ብምሕሳብ ድማ ኣብኡ ሓኒቑ ይቐትላ። ብምቕጻል ዩጂን ኣብ ዓይኒ ጂሶንግ ዘቃጽል ነገር ነፊሓ ክትምልጥ ትምኩር። ኮይኑ ግና ኣብ መውፅእ በሪ ገና ከይበጽሐት ጂቺዮል ይመጽእ እሞ ንጂሶንግ ይቕጥቅጦ። ንዑ ደርቢው ድማ ንዩጂን ናብ ሆስፒታል ይወስዳ። ዩጂን ኣዝያ ተዳኺማ ትርከብ። ኣብታ መዓልትሳ ሚስተር ኪም ናይቲ ከተማ መሓዳሪ ብምዃን ናይቲ መረፃ ተዓዋታይ ኮይኑ ይምረጽ። ሕጂ ካብ ማንም ግዜ ንላዕሊ ጥንካረ ኣለዎ። ጂቺዮል ነዚ ዜና ሰሚዑ ኣዝዩ ይሓርቕ። ብመኪንኡ እናዘወረ ኸይዱ ድማ ሚስተር ኪም ንዝነበረላ መኪና ይገጭዋ። ነቲ ሾፌር ቀጥቂጡ ደርቢው ብፍርሒ ቀጥቀጥ ናብ ዝብል ዘሎ ሚስተር ኪም ይምርሕ። ሚስተር ኪም ምስ መን ይነኻኻእ ከም ዘሎ ከም ዘይፈልጥ ይነግሮ። ጂቺዮል ግና እዚ ዝምልከቶ ኣይነበረን። ንጽባሒቱ ንግሆ ናይ ፖለቲከኛ ኪምን ናይቲ ፖሊስን ጉዳይ ከተማ ሙሉእ ይሰምዕ። ብቕጥለት ስዮን ድማ ክልቲኦም ይእሰሩ። ኣብ መወዳእታ ሲን ጂቺዮል ንዩጂን ኣብ ሆስፒታል ይረኽባ እሞ ብዝሓለፈ ዝሰዓራ ናይ ማሽን ባምቡላ ገዲፉላ ናብ ካልእ ከተማ ይኸይድ። ካልእ ሓድሽ ህይወት ንምምስራት ድማ መንገዱ ይጅምር።